سلام كما يتغنوز خبركم تحت في إريتريان ميديا نيتورك زينا وشتن وطان النقر لكم بيتروس منقسن ليديا تخل مريم منينا أرس زينا مبال 5 عامت هلكيت عنان بسيك ديران تذكروا أم مقطع لبدا HIV تمزجيب زلو وطيت نزيادة عوت درخ مخانة تقليسون عبد النوزبا من دفرا وفريق كتابة ريت تخايدون أب أمريكا أب زحالف 24 ساعات لعلي كل تشحن 600 سبات بكورونا فيروس كم زموت تقليسون أب مالي زنكساقسو شبراوين أب لعلي معسكرات سرايت فرنسا نايروكيت متكعتي أكايدوم أب كل تشحن 20 أب جاكاتات أمازون زقات مبرسد كاب زحالف 10 عامات العالم خانو تحبيرون زين وشتاجر مبال 5 عامت هلكيت عنان بسجديران ب3 حدارن حدا تحساسنا بكلتين عادتات تذكروا أبتي سنة سرعة عم حدار زبعان سبا أمباسادر عبد الله موسى زركبهم سمزي مرحت هيمانوتن عبيت عدن كمون وتصا مع التساتيفهم أمباسادر عبد الله موسى أبز اسمع مدره مجزاتي إثيوبيا أب حيال عادتات قطراتن كتماتاتن إيرترا بصفت صمو زسكح كحقفعتات عشرات عديتاتن شماقلتاتن زركبهم أشحات نصحات إيرتراويان قديات جاملاو هلكيت كم زقابر بمتكاس حدستو ولدتات ناتنتن لولاونتن هاجر نمرقات نستغفل رزين مسواتي بقبو كجنزبو مسرتاو كم زخوانا قريصون أبي موداتا أمباسادر عبد الله موسى هلكيت أبستفت صمو المسجد بسكديران مقابر سوات عنان أخليل عنبابا أنبيرون أتي ناي زغر سنة سرعات نقفعتات مجزاتي مخته هزبن رزنت مسواتن بزقلت سنت باباو مسانا دوقتات استسنين يرو أبتعلت كابتي هلكيت نسكلان الزحان زيغاتات نتي أبي قدم عينهم استفتسمي أسك أغفعي بمقلات حدرز وادغو سماعتات نخي عبرن جقن نوتم نمزكارن نزقبر زولو سعارتات بممقاس حلوف تاريخنا ناب ولدتات بقبو نخساقاقر قفعتات استفتسمو اللوباتات ملكتن حاولتن كقبرلو كومون بقبو كحتصارن كقربن تلابيوم مجزاتاو سرعات هاي لسلاسي ب3 حدار 1970 أب مسجد بسجديرا 16 نفس الصراط زركبوم 220 نصها زيغاتات نصباحيتو حدا تحساس دما أب عنا 800 تنفاس بزسكح كحقفعي كم زقصفه يذكر أب مقطع لبدا HIV إيدز تمزجيب زلو عب وطيت نزبرخ عاوت زدرخ مخانو أب مينستر تقنا حلافي تهادو مقوطتار حمام إيدسن بصوتاو وركب زمحلالفو حماماتن سيستر نقست تسفا ميكائيل بمخنيات علماوي معالتي إيدز مسيرينا بزقبرتوك على محتت قليتام ملكفتي HIV أب كل تشحن سلستن نابستات 4.3 مئتاويت ديبو من بارو زتقصت سيستر نقستي بزتخايدة وهدني مكل خل نطفتات إنان قلقلة بممزع كاب كل تشحن 16 ناب تحت 1 مئتاويت كم زوارده أب كل تشحن 19 بزتقبر مصنعة الدما ناب بادو نطب 37 مئتاويت كم زن قلقلة أبريهام مينستر التعنا كاب كل تشحن 11 جميرو ملكفتي HIV ناب بادو نموراد أب مبرخ نقحتن أجبابات مكل خالنا توكيرو خسارح مصنحو بز مسرت كا أفلطون الرأيان حبرة سب لعلي 87 مئتاويت كم زبط حب متكاس عمتاوي بولنتو مرمرا نايز قبرو من إسيات قطري لعلي 9 مبصحو نايز مرايا كم زخانة أبريهام ترى HIV مدهاني تعاقم نايت فيروس هبدم سلزقودل ات فيروس ناي متحللاف عاقمو ب9 مئتاوي هنكيو زبالت سيستر نقستي اب إيرترا زبزح ملكفت زقاطمم أكلات حبرتسب بمصنعة التلاليوم سلازلو كورحت الرخل تشحن 21 جميرو كاب ملكفتي HIV لعلي 92 مئتاوي تسكالاخل مدهانيت بفلاي نفايتوت كوهاب زوات أمرب نمتكبر قوسقوس يكايد كمزلو حبيرام أب إيرترا نقديات HIV إيدز وهاب نايمنا وحي عدم مدهانيت تقم كم زيلة مست فيروس تنبرو 8,900 زيغاتات كا مدهانيت بسروع كم زوصدو زقالتت سيستر نقستي كونتات كورونا فيروس هاب نتفتاتهم زتقست تلوا كم زيقبر حبيرام لو ما عمد حدا تحساس علماوي معالتي إيدز علماوي تمرت حبراوي حلافنتاب تحت الزبل تيما بدرجة علم نمبل 3 كلتن أب هقرنا دما نمبل 20 قزيا تذكر علام أب نوزبا من دفراك كابتن تلبجعن ناي مختاب وفري كم تقايدة حاكم انسساوي زرو حبرة مدهاني حبيرة باتي أبي 20 نقطة تستقايدة ناي كتابة وفري لعلي 43 شيخ كابتن تلبجعن تعرف روماين حمام غلع عن كتابان كلها أغلب الدمات ترى حمام عبد كلوي كم تخطبو ويزرو حبرة توسيقها قليتا
ኣብ 67 ዓድታት ኣብ ዝተኻየደ ወፍሪ ክታበት ሳላ ልዑል ምትሕብባር ወነንቲ ጥሪት ኣብ ውሽጢ 10 መዓልትታት ከም ተዛዘመ ጠቂሳ ድማ ሸፈነ ክታበት ምስ ናይ ዝሓለፈ ዓመት ክነጻጸር እንከሎ ብዕጽፊ ከም ዝወሰኸ ፍሊጣ ሓላፊ ጨንፈር ሚኒስትሪ ሕርሻ ኣብ ንኡ ዞባ መንደፈራ ኣቶ በረኸት ተክለስላሴ በወገኑ ጥሪት ሎም ዓመት ዝኣክል ቀለብ ስለ ዝረኸባ ኩነታትን ኣብ ጽቡቕ ደረጃ ከም ዝርከብ ብምሕባር እቲ ናይ ክታበት መደብ ሓሊፎም ዝረኣዩ ሕማማት ንምውጋድ ዝዓለመ ምዃን ሓቢሩ ካብ እንስሳ ናብ ሰብ ዝመሓላልፉ ሕማማት ከቢድ ሳዕቤን ከኽትሉ ከም ዝኽእሉ ዝጠቐሰ ኣቶ በረኸት ህዝቢ ብሓፈሻ ሓረስቶት ድማ ብፍላይ ጥሪቶም ብግቡእ ከኽትቡ ዝሓመማ ጥሪት ምዝርከባ ከዓ ተቐላጢፎም ንዝምልከቶ ኣካል ክሕብሩ ተማሕጺኑ ሚኒስትሪ ሕርሻ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ ኣብ መላ ሃገር የካይድ ከም ዘሎ ዝፍለጥ እዩ ሓረስቶት ምምሕዳር ከባቢ ቡያ ንዞባ ገልዓሎ ግራውቶም ብግቡእ ንምስታይ ሎም ዓመት ብዝገበርዎ ሓያል ጻዕሪ ዘራእቶም ኣብ ጽቡቕ ደረጃ ከም ዘሎ ገሊጾም ንሳቶም ንኤሪና ብዝሃብዎ ሓበሬታ ምስ ዝነበረ ብርቱዕ ክራማት ካብ ከበሳ ዝወረደ ብርቱዕ ውሕጅ ፍግረ መሬት ፈጢሩ ኣንፈት ውሕጅ ብምቕያር ናብ ባሕሪ እኳ እንተፈሰሰ ንገለ ክፋሉ ናብ ግራውቶም ከም ዝኣቱ ስለ ዝገበሩ ክሕረስ ካብ ዝግብኦ 270 ሄክታር ነቲ 160 ሄክታር ከልምዑ ከም ዝኽኣሉ ሓቢሮም ዝዘርእዎ ኣካል መብዛሕትኡ ኣብ ደረጃ ምውላድ በፂሑ ከም ዘሎ እቲ ዶንጊ ዝተዘርአውን ከም ዘርክብ ኣማሓዳሪ ምምሕዳር ከባቢ ቡያ ኣቶ ሱሌማን ኢብራሂም ኣረድዮም ተሪዮ ባልዕ ንምክልኻል እውን ሚኒስትሪ ሕርሻ ቦታታት ብምልላይ መድሃኒት ይነጽግ ከም ዘሎ ጠቂሱ ድማ ጥሪት እውን ኣብ ዝሓሸ ደረጃ ከም ዝርከባ ኣብርሆም ሓረስቶት ምምሕዳር ከባቢ ቡያ ኣሕምልቲ ንምልማዕ ዘካይድዎ ፈተነታት እውን ዘተባብዕ ኮይኑ ከም ዘሎ ዝረኸብናዮ ሓበሬታ የነጽር ኣብ ሽወደን ዝነብሩ ኤርትራውያን ብዘበገስዎን ሃገራዊ ሽማግለ ኣብ ሽወደን ዝወደቦም ካብ 15 ክሳብ 30 ሕዳር ዝተኻየደ ጎስጓስ ንመኸተ ወራር አንበጣ ዝውዕል ወፍያታት ተገይሩ ዕላማት መደብ ኣብዚ ከቢድ ናይ ቫይረስ ኮሮና እዋን ዝተኸስተ ወራር አንበጣ ንምምካት ዜግነታዊ ኣበርክቶ ንምግባር ከም ዝኾነ ወደብቱ ንኤሪና ገሊጾም በዚ ሓይሊ ዕማም ብምቋም ኣብ 3 እብረ ብማንዛ ዝተኻየደ ናይ ወፍያ መደብ ኣስታት 200,000 ክሮነር ተኣኪቡ ኣብቲ ኣጋጣሚ ንሓደገኛነት ወራር አንበጣ ኣብ ሓረስቶት ስድራ ቤታትን ማሕበረ ቁጠባዊ ኩነታት ሃገርን ዝገልጽ ኣስተምህሮ ብሞያውያን ቀሪቡ ኣብ ደቡባዊ ቀይሕ ባሕሪ ንዞባ ኣራዕታ ዝርግሕን ተጠቃምነትን ትካላት ማሕበራዊ ኣገልግሎት ንምርግጋጽ ይስራሕ ከም ዘሎ ኣመሓዳርቲ ንዞባ ኣቶ ሃብተኣብ ገብረኣብ ሓቢሩ ነበርቲ ኣብ ቀረበኦም ተጠቀምቲ መሰረታዊ ኣገልግሎታት ክኾኑ ብዝተገብረ ጻዕሪ ቀረብ ጽሩይ ስተማይ ከምኡውን ኣገልግሎታት ጥዕና ትምህርትን መጓዓዝያን በብከባቢኡ ተዋዲዱ ከም ዘሎ ኣፍሊጦም ቆልዑ ኣብ ግቡእ ዕድሚኦም ትምህርቲ ክጅምሩ ወለዲ ድማ ብመደብ ትምህርትን ዓበይቲ መሃይምነት ከጥፍኡ ከም ዝበቕዑ ዝጠቐሰ ኣቶ ሃብተኣብ ኣብ 5 ምምሕዳራት ከባቢ ዘለዋ ትካላት ጥዕና ኣብ ምውሓስ ጥዕና ህዝቢ ዓባ ኣስተዋጽኦ ይገብራ ከም ዘለዋ ገሊጾም ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ 50 ሚእታዊት በፂሑ ከም ዘሎ ዝሓበረ ኣቶ ሃብተኣብ ነዚ ናብ 100 ሚእታዊት ክብ ንምባሉ ሓያል ጻዕሪ ከም ዘድሊ ብምግላጽ ሎም ዓመት ብዝነበረ ህጡር ክራማት ጥሪት እኹል ጻዕርን ማይን ረኺበን ኣብ ጽቡቕ ኩነታት ከም ዝርከባ ኣፍሊጦም ኣመሓዳር ንዞባ ኣራዕታ ኣቶ ሃብተኣብ ገብረኣብ መወዳእታ ንዝጸንሐ ኣገልግሎታት ንምስፋሕን ንምምዕባልን ብዝካየድ ዘሎ ጻዕሪ ሎም ዓመት ኣብ ራሞዳን ሓደስቲ ትካላት ጥዕና ተሃኒፀን ከም ዘለዋ ኣፍሊጦም ኣብ ዜና ወጻኢ ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 2600 ሰባት ብኮሮና ቫይረስ ከም ዝሞቱ እዚ ድማ ኣብ ዝሓለፈ 6 ኣዋርሕ ካብ ዝተመዝገበ እቲ ዝለዓለ ምዃኑ ተገሊጹ ኣብታ ሃገር ብጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 14 ሚልዮን ናይ ዝሞቱ ድማ ኣስታት 277,000 ብምብጽሑን እቲ ኩነታት ኣዝዩ ኣሻቓሊ ከም ዝኾነ እዮም ክኢላታት ጥዕና ዝገልጹ ዘለዉ እዚ ከምዚ ኢሉ እንከሎ ሰብ መዝቲ ሃገር ኣብ መፋርቕ ናይ ዝወርሒ ክታበት ንምሃብ ሙሉእ ምቅራባት ከም ተገብረ ኣብ ዝሓፀረ እዋን ድማ ናብ መላእታ ሃገር ክባጻሕ ከም ዝኾነ ፍሊጦም በዓል መዚ ምቁፅጻርን ምርግጋጽ ብቕዓትን መድሃኒትን መግብን ሕቡራት መንግስታት ኣሜሪካ ብኩባንያታት መፍረ መድሃኒት ፋይዘርን ሞደርናን ንዝማዕበለ 2 ዓይነታት ክታበት ንህዝባዊ ኣገልግሎት ክዝርጋሕ ኣብ መፋርቕ ናይ ዝወርሒ እዚ ፍቓድ ክህቡ ትፅቢት ይግበር ሓያል ሃገራት ኤውሮጳን ብተመሳሳሊ መርመራታት ንዘካይደሉ ዘለዋ ክታበት ኣብ መፋርቕ ናይ ዝወርሒ እዚ ኣብ ኣገልግሎት ከም ዘውዕሉ እየን ዝገልጻ ዘለዋ ብደረጃ ዓለም ጠቕላላ ቁጥሪ ብኮሮና ቫይረስ ዝተለኽፉ ኣስታት 64.2 ሚልዮን ናይ ዝሞቱ ድማ ልዕሊ 1.4 ሚልዮን በፂሑ ምህላው ጸብጸባት ጥዕና ይሕብሩ ኣብ ማሊ ዝንቀሳቐሱ ምስ ኣልቃዒዳ ምትእስሳር ዘለዎም ሽበራውያን ኣብ ልዕሊ ኣብ ሰሜናዊ ሸነኸተ ሃገር ተረኪኑ ዝርከብ ማዕስከራት ሰራዊት ፈረንሳ ናይ ሮኬት መጥቃዕቲ ከም ዘካየዱ ተቓሊሖም
በቲ ብ30 ሕዳር ኣብ ዞባታት ኪዳል ሜናካን ጋውን ዝተፈጸመ መጥቃዕቲ ኣብ ሰብ ይኹንዋት ዝወረደ ዕንወት ከም ዘየለ ኣዘዝቲ ናይቲ ኣብ ማሊ ተዋፊሩ ዝርከብ ልዕሊ 5,000 ኣባላት ዘለውዎ ሰራዊት ፈረንሳ ኣፍሊጦም እዚ መጥቃዕትታት እዚ ሰራዊት ፈረንሳ ብ10 ሕዳር ብዘካየዶ ስርሒት ላዕለዋይ ኣዛዚ ጨንፈር ኣልቃዒዳ ኣብ ሰሜን ኣፍሪቃ ምንባሩ ዝተገልጸ ሽበራዊ ከም ተቐትለ ድሕሪ ምቅልሑ ይስዕብ ምህላው መልሰ ግብሪ ናቱ ክኸውን ዘሎ ተኽእሎ ልዑል ምዃኑ እዮም ምስተኸባቢ ቅርበት ዘለዎም ተንተንቲ ዝሕብሩ ዘለው ሚኒስትሪ ምክልኻል ፈረንሳ ኣንጻር ኣብ ሰሜናዊ ሸነኽ ማሊ ዝንቀሳቐሱ ሽበራውያን ዝተበገሰ ስርሒት ብዝሓየለ መልክዑ ክቕጽል ምዃኑ እዩ ገሊጹ ዘሎ ፈረንሳ ኣብ ማሊ ኣዋፊራቱ ዘላ ወተሃደራዊ ሓይሊ ይኹን ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ዛጊት ኣብ ምርግጋጽ ዘላቒ ሰላም ዝተጻወቱ ተራት ትሑት ምዃኑ እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሮም ቡርኪና ፋሶ ኒጀርን ጫድን ዝርከበን ሃገራት ዞባ ጸጥታን ብመጥቃዕትታት ሽበራውያን ሓይልታት በኣሉታት ተጸልዩ ከም ዝርከብ እዩ ዝግለጽ ኣውስትራልያ ምስ ኣሜሪካ ብምትሕባር 5 ዕጽፊ ፍጥነት ድምፂ ኩንጨፍ ዝኽእል ሚሳይል ንምምዕባል ትሰርሕ ከም ዘላ ሚኒስትሪ ምክልኻል ኣውስትራልያ ትማሊ ሓደ ተሓሳስ ኣፍሊጡ ኣውስትራልያ ሰላምን ርግኣትን ዝሰፈኖ ዞባ ኢንዶ ፓሲፊክ ንክህሉ ከም እትሰርሕ ዝገለጸት ሚኒስተር ምክልኻል ኣውስትራልያ ሊንዳ ሪኖልድስ ዕላማ ናይዚ ዝተራቐቐ ሚሳይል ወተሃደራዊ ዓቕሚ ክልቲአን ሃገራት ብምዕባይ ኣንጻር ረብሓታትን ዝፍጠር ተጻብኦታት ንምምካት ከም ዝኾነ ሓቢራ እዚ ኣውስትራልያን ኣሜሪካን ዘካይደኦ ዘለዋ ሓበራዊ ወተሃደራዊ ንጥፈታት ኣካል ናይቲ ምስ ሃገራት ዞባ ኢንዶ ፓሲፊክ ብምትሕባር ነቲ ቻይና ኣብቲ ዞባ ዘለዋ ዕብለላ ንምምካት ዘካይደኦ ዘለዋ ምንቅስቓስ ምዃኑ እዮም ተንተንቲ ፖለቲካ ዝገልጹ ቻይናን ሩስያን እውን ዝተራቐቐ ሚሳይላት ናይ ምምዕባል ዓቕሚ ንምዕባይ ብሓባር ክሰርሓ ተሰማሚዐን ከም ዘለዋ ዝገለጹ ጸብጸባት ኣብ ቀረባ መጻኢ ዞባ ኢንዶ ፓሲፊክ ቀንዲ ማእከል ሓያላን ሃገራት ብጂኦፖለቲካዊ ረብሓታት ዝተፈናነሉ ዞባ ከም ዝኸውን ገና ብኣግኡ ጉልጽ ኮይኑ ከም ዝርከብ ምስቲ ዞባ ቅርበት ዘሎም ተንተንቲ ይሕብሩ መንግስቲ ኣውስትራልያ ዝተራቐቐ ዘመናዊ ኣውጻር ንምምውናንን ወተሃደራዊ ዓቕሚ ንምምዕባልን ባጀት ምክልኻል ሃገሩ ንዝመጽእ 10 ዓመታት ብ400 ክብ ንምባል ኣብ ዝሓለፈ ወርሒ ሰነ ከም ዝወሰነ ይዝከር ኣብ 2020 ኣብ ልዕሊ ጫካታት ኣማዞን ዘጋጠመ ብርሰት ኣብ ዝሓለፈ 12 ዓመታት ዝለዓለ ምዃኑ ጸብጻባት ሓቢሮም ብመሰረት እቶም ጸብጻባት መጠን ብርሰት እቲ ጫካ ብ9.5 ሚእታዊት ማለት ብልዕሊ 11,000 ትርቢዒት ኪሎሜትር ከም ዝወሰኸ ተፈሊጦም ብሰንኪቲ ዕንወት ብራዚል ኣብ ምክታእ ክሊማዊ ለውጢ ክትበጽሖ ወጢና ዝነበረት ዕላማ ክሰምር ከም ዘይክእል ክኢላታት ኣከባቢ ኣሚቶም መንግስቲ ብራዚል ነቲ ኣከባቢያዊ ዕንወት ንምክታእ ዝጥቀስ ተራ ከም ዘይተጻወተ እዮም ተጣበቕቲ ኣከባቢ ዝወቕሱ ይኹን እምበር እቲ መንግስቲ ብርሰት ጫካታት ኣማዞን ንምክታእ ይጽዕር ከም ዘሎ ብምጥቃስ ነቲ ወቐሳ ፖለቲካዊ ድፍኢት ከም ዘለዎ ብምግላጽ ክነጽጎ ጸኒሕሎም ብደረጃ ዓለም ዝሰፍሐ ጫካታት ኣማዞን ብግቡእ ምስ ዝዕቀብ ኣብ ምክታእ ክሊማዊ ምምዝባል ልዑል ኣስተዋጽኦ ከም ዝህልዎ እዩ ዝግለጽ መንግስቲ ካናዳ ብሰንኪ ኮሮና ቫይረስ ንዝተሃስየ ቁጠባ ሃገሩ ዳግም ንምብርባር $77 ቢልዮን ክስልዕ ወሲኑ እቲ ባጀት ቁጠባት ሃገር ንምሕዋይ ድሕሪ ካልኣይ ውግእ ዓለም ካብ ዝተሰልዐ ዝዓበየ ምዃኑ ጸብጻባት ኣመልኪቶም እዚ ብገምጋም 400 ካብ ጃምላ ሃገራዊ እቶት ካናዳ ከም ዝሽፍን ዝተገልጸ ባጀት ብሰንኪ ኮሮና ቫይረስ ንዝተሃስየ ጽላታት ንምሕጋዝ ክታበት ናይቲ ቫይረስ ንምዝርጋሕ ከምኡውን ብዘይ ሽቕለት ተሪፎም ዘለዉ ወገናት ንምርዳእ ክውዕል ምዃኑ ተገሊጹ ብሰንኪ ለብዒ ኮሮና ቫይረስ መጠን ሽቕለት ኣልቦነት ካናዳ ናብ ኣስታት 900 ከም ዝደየበ እዩ ዝጥቀስ ለበዳ ኮሮና ቫይረስ ኣብ ዝሓለፈ 70 ዓመታት ተራእዩ ዘይፈልጥ ማሕበረ ቁጠባዊ ጸገማት ከም ዘኸተለ እዩ ዝግለጽ ትማሊ ሓደ ተሕሳስ ኣብ ምዕራባዊ ጀርመን ኣብ እትርከብ ከተማ ትሪየር ብፍጥነት ትጓዓዝ ዝነበረት ንእሽቶ ናይ ገዛ መኪና ደይመደይ ህዝቢ ብብዝሒ ናብ ዝጓዓዘሉ መስመር ኣጋር ብምእታው ብዝተፈጸመ መጥቃዕቲ ወዲ 9 ወርሒ ዕሸል ዝርከብዎም ብውሕዱ 5 ሰባት ከም እተቐትሉ ተቓሊሖም ሁስያት ዝርከብዎም 15 ቁስላት ብምዃኖም ቁጽር ግዳያት ክዛይድ ከም ዝኽእል እዮም ሰመዝ ጥዕና ከተማ ትሪየር ኣሚቶም ዘለው ፈጻመቲ መጥቃዕቲ ዝኾነ ወዲ 51 ዓመት ነባርታ ከተማ ኣብ ትሕቲ ቀይዲ ኣትዩ ከም ዘሎ ዝሓበሩ ሰመዝ ጸጥታ ጀርመን ዛጊት ነቲ መጥቃዕቲ ስለምንታይ ከም ዝፈጸሞ ዝሃብዎ ሓበሬታ የለን ኣብ 2016 ኣብ ከተማ በርሊን ኣብ ጎደናታት ኣብ ዝተረኮነ ናይ በዓል ልደት ማእከላት ዕዳጋ ብዓባይ ናይ ጽዕነት መኪና ብዝተፈጸመ መጥቃዕቲ መንግስቲ ጀርመን ኣብ መንገዲ ኣጋርን ዕዳጋታትን ዝገብሮ ጸጥታዊ ሓለዋ እሕይልዎ ከም ዘሎ ይግለጽ ኣብዚ ወቕቲ በዓላት ልደትን ሓድሽ ዓመትን ዜጋታት ንድሕነቶም ጥንቃቐ ክገብሩ ሰመዝ ጸጥታ ሃገር ይመኽሩ ቻይና ቅምሶ ትሕዝቶ ኣእማን ወርሒ ንምምጻእ ብ24 ሕዳር ዝለኣኸታ መንኮርኮር ቻግኒ
5 ትማሊ 5 ታሕሳስ ብዓወት ኣብ ወርሒ ከም ዝዓለበት ማእከል ምርምር ጠፈርቲ ሃገር ኣፍሊጡ በቲ ታሪኻዊ ተባሂሉ ዝተገልጸ ጠፈራዊ ምርምር እታ መንኮርኮር ብዛዕባ ወርሒ ኣድላይ ምርምር ንምክያድ ዝሕግዝ ልዕሊ 2 ኪሎ ዝምዘን ቁምሶ ትሕዝቶ ኣእማን ሒዛ ናብ ምድሪ ከም ትምለስ እቲ ማእከል ሓቢሩ እዚ ውጥን እዚ ምዝዕወት ቻይና ንኣሜሪካን ሕብረት ሶቪየት ነበርን ተኸቲላ ቁምሶ ትሕዝቶ ኣእማን ወርሒ ናብ ምድሪ ብምምጻእ መርመራ ከተካይድ ዝበቃዕት ሳልሳይቲ ሃገር ክትከውን እያ ኣብ 2013 ኣብ ወርሒ ጠፈራዊ ምርምር ንምክያድ ዝተበገሰት ቻይና ኣብ 2019 ኣቐዲሙ ናብ ዘይተበጽሐ ብድነ ዝተሸፈነ ክፋል ወርሒ መንኮርኮር ከተዕልብ ብምኻላ ታሪክ ምስራሓ ይዝከር ቻይና ኣብ ዝመጽእ 2 ዓመታት ናይ ገዛእ ርእሳ መደበር ጠፈር ንምድኳን ተበጊሳ ከም ዘላ እውን ይፍለጥ